سلام كم ياللهم دحانديكم امبار لومي نازي فيديو زخدالو قبل بي اذا حسب كل قن مخنيات انتايو كل ساعه زلن الديليت تايو نفسه كف سبسب ودي قال سبعي سبيتي كل سب بخريستوس كامني نو بخريستوس ممن تايرب حلو ربحاو زغبا لايك قال انا بخريستوس يامني بخريستوس كأمن كل غرمان تاي نهي العالم هو تسفى اللون موت مودعتا يبلو مودعتا معناتها يكون كم تراح زي يكون كل جزء ابزع عالم زي خنبر كله غواسا اللون زغواسيني زحلوني زكانا خنني كاتون كوصن كله زقامتني زحلوني اللوني معنات يسوس لذ بيني يكون كل نازل العالم هيوت علن لعل كله خنت زبلكم ابز عالم زي خنبر كله خاطن كوصن سرحن لعلن تحتن كله خا زحلوني زقامتني زغواسيني مدحاني علني زي تناتي تحق زي اب هيوتي معنات ስለዚህ ነፍስ ወከፍ ግን እዚህ ግን ሓደ ሰብ ጥራሕ ዘይኮነ ንኩሉ ሰብ ኩሉ ሰብ ከመድሓኒ ክርስቶስ ክህልዎ ተስፋድ አምላኽ ማለት እዚ ማለት ክርስቶስ ዘይአምን ሰብ ተደኣ ኮይኑ ሓደ ሰብ ወይ ድማ ክርስቶስ ዘይተአምን ተደኣ ኮይና ጓሳ ከም ዘይብላ በጊዕ ወይ ድማ ጓሳ ከም ዘይብሉ በጊዕ ይኸውን ማለት تسب كفلت يخل زي كفلت يخل جن مصحف قدس زي زي ما تمن قدي زارب سب نخرسوس كأمن كخل على بخرسوس ندحر زي أمين سب نايزل العالم هوت يبلو أبزع أمدر زي أخاتون كوصن كله دما وحسنة يبلو مالتي إذا قبال كله جن سغل كان خريستوس بفرهيديو ويس ب تجبروا بزي مفلات بعموت من قدي كتآمنوا مفتان مالت أيقونة هذا نتي أملاح نقول سب هبو زلو مسكرنت نعو بممززان نعو بمصنع نعو بممرمار مؤمن نخرسوس مقبال مالت بزحات سبات نتايو قال سبات تاي كل سمعجي ክርስቶስ መማንሲ ከም ዕውር ነገር ወይ ድማ ከይሓሰብካ ከይመዛዘንካ ከይወረድካ ከይደየብካ ኣብ ወላጋ ጥራሕ ስኢልካ ተስተኣምኖ ጌርካ ምሕሳብ ኣሎ እዚ ጌጋ ከም ዝኾነ ንምርኣይ ድማ እዚ ቪድዮ እዚ ኣዳልየ ኣለኹ ማለት እዩ ስለዚ ተስፋ ገብር ነዞም መጀመርያ ነዚ ቪድዮ እዚ ካብ መጀመርታ ክሳዕ መወዳእታ ክትከታተልዎ ኩሉ ሰዓት እንታይ ኣሎቲ جمر عبدالكا دحار بملو انتاي بحال كم ذو لخي فلتكا متانا بوسا مدمدم تا نخي بصح نقولو سمعوه تسفا قبر عدمكم لذي امنت كريستنا ويدما اكريستوس مؤمن مالت كي مزازنكا كي وردكا كي ديبكا تعميتكا تقبرو نجر ايكونن كم زي كونن نزي فيديو زي اقرب يلكم لذي نا يسوع كريستوس مسخاخر زبل ارستي هبيو الله نا يسوع كريستوس مسخاخر مجمريا مصحف قدس እግዚአብሔር ሰባት ዝኾነ ነገር ክገብሩ ከለው ስغيሎም ተዓሚቶም كيودون كيريبون كيمزازونون اب زخونه يكون وسانه خبصح فقاد املاح ايكون مجمريا هجينا ابنت ابناي كاب اوري زراغم معرف 19 فقد 15 تقصلكم كم زيبل اب زخونه بدل وي اب زخونه حطيات اب زغبر زبل حطيات حدا مسكر اب سب ايقوم كل نجار بقف كلته ويس بقف سلسته مسكر يقوم يبل لازم እግዚአብሔር ታይዞ ለሕጂ ነገራት ርትዓው ከውን ክኽል አለው ርትዓው ናብነት ወላ ኣብ ኩሉ ናይ ቤት ፍርድታት ከምኡ አሉ ሕጂ ከሓደ ሰብ ክሳዕ
زيت نجارات شطتات ترغيبوت سبتي قبلنيا مخانو صعدي فلت أجيزة نصوهي زبلال لذلك عم مسحب قدس دماني زخونة يكون سب هذا سب سلزبلة قبلنيا يكبها لي بقولون هذا سب سلزبلة خا نصوهي يكبها لي بقولون كل نجار بقف كلته ويس بقف سلسته مسكر يقوم حجتنا مسحب قدس تحساس بقى كم زمخان تايدا نجارات كتمام خمسة لك مسكرنا زد اليوم تستيموني مسكرنا شبتي حكي زت قلب مصحف كم زخونه نمرغغاز لمالتي قال ما اب اوري زداغ معرف 17 فقر 6 دما انتايبل اتي زموت بافكلته ويس ثلاثه مسكر يموت بأف حدا مسكر أيموت إذا تمسرت دحرا بايتا نايتي كله مالتي كاب أوري تقصد اللهم ስለዚህ እግዚአብሔር መጀመሪያቲ አምላክ ፈጣሪ ሁሉ ዓለም መድኃኒና ኢየሱስ ክርስቶስ ለሰባት ቁመኑ ሁሉ ኮሎ ተድሕራ ባይታ እንታይ ምዃኑ ክንሪኦ ክንክእል ኣለና ተድሕራ ባይታ እንታይ ምስክርነታት አሎ ጭብጥታት አሎ ምንጭታት አሎ ነዚ ሁሉ ሰባት ደቅ ሰባት እንተዳ ተገዲሰም ኮይኖም በሐቅ እንታ ከገብሩ ሁሉ ከጽንዕዎ ከመርምርዎ ከጸጽይዎ ከወርድዎ ከደይብዎ ኣለዎ ኣብ ውሳኔ ቅድሚ ምብፅሖም ተበግሶ እንድሕር ኣለዎ ማለት እዩ ተቐንዲ ምኽንያት እዚ ድሕረ ባይታ በዚ ምኽንያት እዚ ካብዚ ድሕረ ባይታ እዚ ብምብጋስ ድማ እዩ መጽሓፍ ቅዱስ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እዩ ሕጂ እዝኒ ዘላቶ ንኩሉ ሰብ ማለት እዩ ኩሉ ሰብ እዚ ይስማዕ ማለት ማሕበራት ቤተክርስትያናት እየን ወይ ድማ ኩሉ ትሰብሕ ኩሉ ሰብ ማለት ይስማዕ እንታይ ይክሰምዖ ዘለዎ መልእኽቲ ሕጂ ታ መልእኽቲ ትስማዕ አልክ መጽያ እንታይ ይባሃል ዘሎ ملأت زمن مسمصغنا نتوم تحتي حجي زلو تشايطو من تخوصوم نحنا ون ولدنت من تخركبسي املاح نزي خاف سبيتي تولده تحت حجون زخونه ودو لاخو زي حجي ملغدي حواريا باولوس تزارو انتي ملأت زمن معنات تنبيتي اقديموم نبيات تزاريبوم كريستوس نتيتم نبيات تزارو يفصم زلو اقديم بتنبيت مفصمتا ناي تنبيت ስለዚህ ملأت زمن مسمصي ማለት እቲ بنبيات ተባህለ ቀደም بنبيات ተባህለ مستفصمهግዚኡ ምስ አኸለ ነቶም ትሕቲ ሕጊ ዘሎ ተሻይጡ ምእንቲ ኸውጾም ክብል ከሎ መንም ትሕቲ ሕጊ ዘሎ ንሕና ኢና ደቂ ሰባት ሕጊ ኣለና ብሕጊ ምኽንያት ድማ ኩልና ገበነኛታት ምዃንና ተራእዩ ስለዚህ ትሕግን ተራ ፈሪድካ ሕጊ ኣለና ኩሉ ሰብ ሕጊ ኣፍሪሱ ሓጢያተኛ እዩ ስለዚህ ተራ ገበነኛ ኮይንካ ተራ ሓጢያተኛ ኮይንካ ልዕሊ ሕጊ ኣይኮንካ ትሕቲ ሕጊኻ ማለት ስለዚህ ነቶም ትሕቲ ሕጊ ዘለዎ ክብል ከሎ ንብሙሉ ደቂ ሰብ ማለት ጻድቕ ክብል ዝኽእል ሰብ የለን ኩሉና ሓጢያተኛታትና ስለዚህ ኩሉና እንታይና ትሕቲ ሕጊ ኢና ስለዚህ እንታይ ማለት ነቶም ትሕቲ ሕጊ ዘለዎ ክብል ከሎ ንኩሉ ሰብ ማለት ተሻይጡ ምእንቲ ኸውጾም كعدقوم مالت تشايتو كعدقوم زشطو ነገር አሎ كشيت كل حد سب ገንዘብ ይህብ መተካእታናት ድማ ካለ ይወስድ ክርስቶስ ካ ዝሸጦ ነገር አሎ ስታዩ ህይወቱ ሸይጡ ኣብ ክንዱኻ ነቶም ብኡ ዝኣመኑ ከቶም ነትናቱ ህይወት ተቀበሉ በአንጻሩኻ ህይወት ናቱ ህይወት ይረኽቡ ማለት ስለዚህ ሸጣ ዘሎ ህይወቱ ይሸጣ ዘሎ ማለት እዩ ስለዚህ ምእንቲ ኸውጾም ንሕናው ውልድነት ምእንቲ ክንረክብ ንሕና ውልድነት ማለት ብምኽንያት ካብ ትሕቲ ሕጊ ስለ ዝነበርና ነቲ ናይ እግዚአብሔር ሕጊ ስለ ዘፍረስና ውሉድ ኣምላኽ ምዃንና ገዲፍናዮ ዳሕራይ ምስ ተሻይጠና ምስ ዓደገና ምስ ኣመናቡ እንደገና እንታይ ንኸውን ውሉድ ኣምላኽ ንኸውን እንደገና ስለዚህ ኣምላኽ ነዚ ካብ ሰበይቲ እተወለደ ትሕቲ ሕጊውን ዝኾነ ወዱ ለኣኹ ልክዕ ንሱ ታ ኮይኑ ልክዕ ከምቲ ንሕና ትሕቲ ሕጊ ዝኾንና ንሱ ኸ ትሕቲ ሕጊ ኮይኑ መፅዩ ለማይ ሞይቱ ማለት
لعل حقي كون تحت حقه سلمنتاي ميتو تحاتيات ناي كلنا سلاستسكمو نحنا تحت حق خاب كنا نسقات تحت حق خوينو لازم تحت حق خاب كنا خموت على مويتو ማለት بو مخنيات تشايطنا زيتي تحساسبا يتملختي ምናልባት ብዙሕ ምጽናዕ ይድልዮ ግን ተቐንዲ ምኽንያት ታዩ ሰባት ነዚ ነገር ክመራምርዎ ክኽእሉ ክኽእሉ ኣው ክሎ ጥራሕ ብድፉኑ ሃይማኖት ከምዚ ወይ ድማ ዕውሪ እምነት ትገብሮ ነገር ከይፈለጥካ ኢኻ ስኢልካ ትገብሮ ብዙሕ ነገር ክምርመር ዘለዎ ነገራት ኣሎ ምስክርነት ተኾነት ሰብ ክብገስ ክኽእል ኣለዎ ብዙኾነ እዚያ ታመልእኽቲ ማለት ጊዜ ምስ ኣኸለ ክርስቶስ መጽኡ ማለት ለዚ بزي كريستوس جن نموت تخونين كايخا تخونين كيخي مالك سلازي تقدم اي مسكر حجين تايو بزعبا تا ملأخ تقدم زبال كوا مالتي ملأ الزمن مسمى كريستوس مسين دي حج تقدم اي ملأختي من يتمسكر قدم اي ملأختي ناي يسوس كريستوس مسخاخر يلي اللغو من يتمسكر تقدم اي مسكر يتقدم اي مسكر نايزل العالم هيوت بتن صحفات ترخبونا مسلوكم ستمرمروون علىكم نساتن كابزعباين زمسكرايلو يسوع كريستوس تنبيت يزمسك كل نبيات تزاربو مصحف قدس بزحات نبيات تزاربو لعلو كله انتاي نصوم زبلوو يتفصم ስለዚህ መጽሐፍ ቅዱስ ትንቢት ምስክር እዩ ስለዚህ ንዑ زي صنع سب نعو زي انبو سب نحاده كابتي እግዚአብሔር ዘዳሎ ምስክራት ንዑ አይተቀበለን አሎ ማለት ወይ ድማ ንኸቀበል ዕድል አይተጠቅመሉን አሎ ማለት ካለ እምባርሲ ብዛዕባ እዚ ሕጂ ሐዋርያ ጳውሎስ ናብ ሮማ መስከደት አሲሩ ማለትይ በትግዜቲ ተም አይሁድ ክርስቶስ ክርስትና እምነት አንጻሮም ኮይኑ ስለስተራእዮም ክርስቶስ ስለዚህ ተቀበልዎ ነቶምናቱ ሰዓብቲ አሲሮሞም የቤት ማእሰርቲ ይሰቂዎም ነሮም ሕጂና ጳውሎስ ግን በትግዜትናይ መንግስት ሮም እንዲያኔራታ ነኩሉ ትገዝእ የእንሱ ይግባ ይሉ በድሕሪው ተአሲሩ ናብ ሮማ ኸይዱ ማለት ነው ኣብ ሮማ ተም አይሁድ ነሮም ይድራም ከዛረቦም ደልዩ ኣብ ዝኸሮ ዘበለ ሁሉ ዋላ ተአሲሩና ሃለው ሁሉ ዝምስክረሉ ዕድላትን አጋጣሚታትን ይደል ነይሩ ስለዚህ በዛዕባቲ አብሮም ኮሎ ተአሲሩና አብሮም ናብ ቄሳር ይግባ ይሉ እንዳተጸበየ ሁሉ ይቆጸሩኡ እዚ ነገር እዚ ኮይኑ ስለዚህ አብሮም ዝኾነ እዚ በአርሲ ብዛዕባ ተስፋ እስራኤል በዚ መቆሕ እዚ ተአሲረ ዘለኹም መቆሕ ማለት ሰንሰለት ማለት እሰሩሉ ሰባት በዚ ምኽንያት እዚ ክሪኦኩምን ከዛረበኩምን ጸዋዕኩም አው ተአሲሩ ሆሎ ነተማ ሮም ዝነበሩ አይሁድ ጸውዖም አሉ ንሳቶም ካ ንሕና ብዛዕባኻ ካብ ሃገር ይሁዳ ደብዳቤ አይተቀበልናን ካብ አሕዋት መጽኡ ዘውረየልና ወይስ በአኻ خፉእ ነገር ዝነገርና ይልቦን ብዛዕባ ዛሻራ እዚ አግና ነታ ናይ እምነት ክርስትና ማለት እዩ ኣብ ኩሉ ቦታ ከም ዝጻረሩ ንፈልጥ ኢና ሞ እትንስኻት ተሓስቦ ዘለኹ ካባኻ ክንሰምዖ እንደሊ ኣሎና አበልዎ ስለዚህ ትቀንደ ምኽንያት ታይኹ ደሊ ዘለኹ ሕጂ ጳውሎስ ንሰባት ነቶም አይሁድ መታን ከአምኑሲ ከዛረቦም ደሊ ከጽንዑ ክዛተዩ ክማራምሩ መዓልቲ ድማ ቆጸሩሉ ይብለና ብዙሓት ኮይኖም ከኣ ናብታ ሰፊርዋ ዘሎ ቤት መጹ ካብ ንግሆ ጀሚሩ ክሳዕ ምሸት ድማ ካብ ሕጊ ሙሴን ነቢያትን ብዛዕባ ኢየሱስ እናረደ ብናይ መንግስቲ አምላኽ ከ እናመስከረ ተርጎመሎ ገሊኦም ተነግረ አመንዎ ገሊኦም ግና አበይዎ አሞዳታ ሰብ ኩስን ኣለዎ ብዙኾነ እንታይ ነው ትድሕረ ባይታ ዘቀርቦ ዘለኹ እንታይ እዩ بخريستوس مؤمن مالت سئلك تعميت كاتغبرو ነገር አይኮን ሓደ ሰብ بخريستوس ከአመን ኮሎ በብዙሕ ነገር ይሐሊፉ በመስናዕ ምስክር በመስማዕ መጽሐፍ ቅዱስ በመስናዕ አውሪዱን አደይቡን እዩ አብቲ ውሳኔ በጽሑ ዘሎ ማለት ነው ስለዚህ እውር ነገር አይኮነን ማለት ነው ሳልሳይ ምስክር እንታይ እዩ መጀመሪያ እንታይ ይላልና መጽሐፍ ቅዱስ ባዕሉ ነቢያት ምስክር እዮም ሳልሳይ ምስክር ካልኣይ ምስክር
يسوس مستطمك بوبو كاب سماي مس وصي نوخ السمايات تخفته منفس املاح دما كم رغبي وريدو ابرؤسو كقمت رأي يبلنا اجي ماني مزمسكر زلو انتاي زبل تمسكرنا انه دما بو سمركو فتوي ودي ازيو زبل دمصي كاب سماي مصح يبلنا مسكرنا تزيج من يمسكر زلو እግዚአብሔር አቦ ይመስክር ዘሎ አቦ ኢየሱስ ይመስክር አሎ ካብ ሰማይ መጽሐፍ ቅዱስ ይመስክር እግዚአብሔር አቦ ይመስክር አሎ ማለት አብካሉ ቦታ ድማ ኢየሱስ ክርስቶስ ካብቶም ንሒደት ዶም ሰለስተ ደቀ መዛሙርቱ ሒዝና ከረንደ ይብጽል ሽዑ ድማ ኻላይ ድምጽ ካብ ሰማይ መጽዩ ናብ ደበና ከኣቱ ከሎ ኸኣ ፈርሁ ካብቲ ደበና ድማ الزحريخو ودي زيو نو سمعو زبل دمصي مصع يلنا سالساي مسكر دما يسوس እንደቀ መዛሙርቱን ናብ ቃና ዘገሊላ ዝባል መርዓት ዓዲሞም ወይኒ ተወዲዩ ፍሉጥ ዛንታ መጽሐፍ ቅዱስ ዘሎ ማለት እዩ ኢየሱስ ነቲ ማይና ወይኒ ከም ዝቀየሮ በቲ ግዜቲ አዲዩ እንታይ ትብሎ ማላ ነቶም አሳሰይቲ نتدعتقتي نس زبلكم كله غبرو كتب لهم كله خانري ማለት رابعي مسكر منفس قدس نابخاتكم زورد غنا حيله تقبلوا اب يرسالم اب كل يهودان اب سماريان كسع وسن مدري مسكر كتكون نيهم بلوم زي يسوع كريستوس እንደቀመ ዛሙርቱ ማለት ትናይ مسكر كتكون نزبل بتدጋጋም እንሪኦ ለና አድላይ መሆን ለዚህ መንፈስ ቅዱስ ናባኻትኩም ዝወርድ ግን ኃይል ክትቀበሉ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑ ይኹም ስለዚህ እቲ ምስክር ማለት ክርስቶስ ዝምስክሩሉ ሰባት ርኢና ሰሚዕና ዝብሉ ሰባት ከም ዘድልይዎ ንዖም ድማ ከም ዝሓረዮም ይዛረበና ስለዚህ ተም ረባይ ምስክር ተጠቂስ ዘሎ ተም 12 ደቀ መዛሙርት እዮም ማለት እዩ قال ازي كمتي خفتم 12 دقيقه مزامرتو يهودا زبال نيرو نسو نخرسوس احليف يبو حجي نمنتاي انا زتقوسو زلهو نا يهودا بوتا نمتكا استغبره كمالا زنبر قطعታት እንታይ ከም ዝነበረ ንምጥቃስ አክል በተን መዓልታት ያተን 120 ዝኣኽሉ ሰብ አቡ ተአኪቦም ከለው ጴጥሮስ أماكلتم أحواتن سيو بلي أتم أحواتي بزعباتي نتوم نيسوس زحزو مريح مجد زخونهم يهودا منفس كلس بقى في داوود كرم زبالات صحفات كتفصم يقبايو لسانات قصيرو نبرمو نزي أغلغلوت زي كات عديلو نبره ስለዚህ ካብዞም በቲ ጎይታና ኢየሱስ ካብ ጥምቀት ዮሐንስ ጀሚሩ ክሳዕ ተኻባና ዘዓረገላ መዓልቲ ናባና ዘኣተውን ዝወፅን ኩሉ ዘመን ሰዓቡና ሰባት ካብዚኣቶም ብላሎ ካብዚኣቶም حالي بزعبة تنسايو مسانا مسكر كخوين يقبائيو نخلت تخان برناباس بهال يسطس سمي ويوسفن نماتياس دوابلو إبرانا هجي نمتاي نزت أوسز الله 10 تخلت حريوم يسوس كريستوس مسخاخر كونو فعلت منكم زعمتي يسوس كاب سماي مش أخذ مدري كاب موت مستنسئ مالتيو نتانا يهودا بوتا نمتكا كمالا زنبرو قطعታት እንታዩ ዝሰብ ካብቶም ዝተሓሪው ፍጽያት ኮይኖም ዘለው እንታይ ከማላ ኣለዎ በታ ጎይተና ኢየሱስ ካብ ጥምቀት ዮሐንስ ጀሚሩ ክሳዕ ተኻባና ዘዓረገላ መዓልቲ ናባና ዘኣተውን ዝወፅን ኩሉ ዘመን ሰዓቡና ሰባት ሓደ ካብ ዚኣቶም ሓደ ብዛዕባ ትንሳኤው ምሳና ምስክር ክኸውን ይግባእ ሕጂ ኣዊና ክንብለልና ግና مسخ مساخر زي أتوم زرعيون سمعون يوم تم 10 تخلته كل يسوس جوور زبالة مالتي قال انت قبلنا نتنا يقول تنا يسوس يجيب بيتروس يزمزل حجي بيتروس كابتم 10 تخلته خوينو داحراي جزيه كم زبل الله
نتناي قويتنا يسوع كريستوس حيلن مسعاتن كننغركم كلنا نتناي غرمو بعيننا زرئنا يوم مسكر كوينا ينامبر تتطاببوا صوايات يسعبنا حجي نحنا مسكرنا رئينا سمعنا لنا ببيلاو بيلو ايكونن اذا نقرت بعلنا زرعنا يو بعلنا بعندنا زرعنا يو نمسكروا لنا هاي زل كابت جنون غرما كبري مالت اتي اتخرن يسوس بدمنا خورد كله كبر املاخ نتبوتا خملو كله زنبره كونتات نعوز قلص زلو بو سمركو فقر ود يزي يزبل دمص مسمصه نسو كاب እግዚአብሔር አቦና ክብርን ግርማ ተቀበለ አብት ቅዱስ ከረን ንሱ ኮሎና ኻ ንሕና በዓላትና ነዚ ድምጺ ካብ ሰማይ ክመጽእ ኮሎ ሰሚዕናዮ ኢና ይብላል እንታይ ማለት እዩ ጴጥሮስ ሓደ ካብቶም 12 ናይ ዓይኒ ምስክር ከም ዝኾነ እዩ ዘረጋግጽ ዘሎ ማለት እዩ قال كابتم 12 ሓደ ድማ ዮሐንስ ይስኻ ብዛዕባት ዝረአዩን ብዛዕባት ይሰምዑን ናይ ዓይኒ ምስክር ከአኸም ዝኾነ ሱቦጎን ድማ ከምዚ ሊዛረባሉ እቲ ካብ መጀመርታ ዝነበረ ንሕና ሰማዕናዩ እቲ ብዕንትና ዝረአናዮ እቲ ዝጠመትናዮ አዳውናውን ዘረምሰሳኦ ብዛዕባት ቃል ህይወት ድማ ተገልጸ ነታምስ አቦ ዝነበረት ናናኻ ተገልጸት ናይ ዘላለም ህይወት ርኢና ያይናሞ ንምስክር ንነግረኩም ወናሎና አይብል ዝረአይዎን ሰምዑዎን ይመስክሩ አሉ ካል ድማ እንታይ ይብል ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ዝረአናዮን ሰማዕናዮን ናአኻትኩም ንነግሮ አሎና ሕብረትናውን ምሳቦን ምስ ወዲ ኢየሱስ ክርስቶስን እዩ ሓጎስና ምእንቲ ክምላ ኢልና እዘን ጽሕፈርኩም አሎና በዛ አጋጣሚ እንታይ ይዝብል ዘሎ ሐዋርያ ብክርስቶስ ተዳዘ አሜንካ ሓጎስካ ሙሉእ አይኮነን ጎደሎ ኢኻ ኩሉ ግዜ እንዳ ቀዲመ ዝበልኮ ድማ ጓሳ ከም ዘይብላ በጊዕኻ ጓሳ እንድሕር ዘይብላ ሓንቲ በጊዕ ናይ ተኹላን ናይ ኩሎም አራዊትን ግዳያ ትኸውን ስለዚ ሐዋርያት ተመሰኻኽር ኣብ ኩሉ መጽሓፍ ኩሉ ዘሎ ነቢያት ብክርስቶስ ምእማን ካብ ብዙሕ አማራጺታት ተሓርዮ ነገር አይኮነን በይኒዩ መተካእታ ይብሉን ስለዚ بوت هذه أمينك حاجوسك ملو أيكونني زبين تملأت قال انتهي زبلالو يسد ما أبز مصحف زي الصحفة قال بزح تأمرات أبكر من دكم زامور تجبره جنا أخي يسوع نسو كريستوس ودى أملاك مخانو من تحت أمنو أمينكم بسمه هو كتره هو تصحف حجي بزح سب أملاك تمسكرنات أدالي كلتا سلسته إزويلات مجمرات أصنعي خمزلنا لكن ذا أكل مسكر أدالي له كوبي له قصر أيكون معناتنا تخأمن زي دليل ما كم كأمنون أيكلني كنت بأولوس نابنة في الرومان تما يهود أكيبو كله مسكرات صلهم زي أمون نيرم زي أمون نيرم يلو أمود هذا سبكوسنيو جن أهول الغنى مسكرنات إكزيابير أداليو هم دلو مالجي تقدم مخنيات كأنت عايزو زل حجي سلام أنت عايز كله مسكرنتا سلام أنت عايز كله مسكرنتا سنتاي تقند علامه نسو كريستوس ودى أملاك مخانو من أنت سبك أمن آمينو دما بسم كريستوس هيوت كركبي تقند علامه كابزين تاين دمدم نسو كريستوس مخانو انت زي امينو حادثت هيوت يبلون نصور زي مصحف قدس هيوت يبلون جن فقد املاك انتي كل سب هيوت كركم ما انت زين احنا دما بخندز زاكل دبنا مسكر تخيبنا خلونا نكل زخبدنا نتستبقنا حطيات نرحق بتي أب كرميانات حانسي صلنا زلو قدادم خا بتعجست نوغي دما لنا حجي انتاي لوفت مجمره بخندز اكل دبنا مسكر تخبيبنا خلونا يولال مسكر ادلاي مغانو تقيسنا لنا موت املاح بزعبا ودو ذهبوا مسكر كانتاي كم دبناي ببزحو ስለዚህ
سب بخريستوس كأمن تدعدلي زغب بهذا كال مسكرنت الله تبقسون دحرالو ديليت دحرالو وسب نت مسكرنت كسمعو نت مسكرنت كماميو نت مسكرنت كودادرو كنصاصرو ديليت دحرالو يخيلي سب ማለት ለሰብ በክርስቶስ ዘይአመን ምስክር ስለዚህ ያለ ይኮን ታዲያ ስለዚህ ይደለ ይጥራሂ መጽሐፍ ቅዱስ ብለና ዘሎ قال حلف ይሉን ታይብል አምላክ ብዙሕ ሰዓን ብዙሕ መገድን ቀደም ነቦታትና በነቢያት ገይሩ ምስተዛረበው ኣብዘን ድሕሮት መዓልታት ንዓና በተወራስ ኩሉ ዝገበሮ ቡን ዓለም ዝፈጠረ ወዱ ገይሩ ተዛረበና ስለዚህ አምላክ ከምዝራብ ዓዲ አይዋዓለ በብዙሕ መገዲ ብዙሕ ጊዜ ነቦታትና በነቢያት ገይሩ ምስተዛረበው ኣብዘን ድሕሮት መዓልታት ንዓና በተወራስ ኩሉ ዝገበሮ ቡን ዓለም ዝፈጠረ ወዱ ገይሩ ተዛረበና ዝብል ምስክር ስለዚህ እዚ ሰምዕዎ ዘበልኩም ናይ ክርስቶስ ነገር ከምቲ ብዙሕ ጊዜ ዝባሃል ነገር ኣይኮነን ታዲያ ቀሪቡ ሰብ ነቲ ምስክርነት ክሪኦ ክኽእል ኣለዎ ድሌት እንድሕር ኣለዎ እታ ኣይኣምን ትብል ውሳኔ ነዚ ሁሉ ምስ ኣጽናዕካዮ ነዚ ሁሉ ምስ ፈለጥካዮ ነዚ ሁሉ ምስ መርመርካዮ እንተመፀተ ሓይሽ ካብ ብዕሙቱ ኣብኡ ከለኻ ጥራሕ ውሳኔ ኣብ ውሳኔ ምብፃሕ ሕጂ ሓደ ካብቲ ኣብነታት ክንክተሎ ዘለና እንታይ ከመይ ጌርና ኢና ነቲ ንክርስቶስ ንኣምኖ ዝብል እንዲ ኣብነት ኣሎ ኣብ መጽሓፍ ቅዱስ ተሰሎንቄ ዝበሃል ቦታ ኣሎ ኣብኡ ነይሮም ጳውሎስ ምስ ካልኦት ሐዋርያት ኮይኑ ክሰብኩ ከለዉ ሰባት እዚኣቶም ዋላ በዓል ጳውሎስ ተኣምራት ይገብሩ ሞታት ይተንስኡ ብዙሕ ነገር ተገበሩ ብኡ ዝግረሙ ሰባት ኣይነበሩ እንታይ ኢሎም ሰባት እዚኣቶም ንሳቶም ድማ ካብቶም ኣብ ተሰሎንቄ ዝነበሩ ዝበለጸ ደግታት ነበሩ ደግታት ማለት ናይ ቀደም ትግርኛ ግን ብልህታት ኣስተዋዓልቲ ነይሮም ንሳቶም እዚ ነገር እዚ እስከ ከምኡ እንተ ኮይኑ ኢሎም ኣብ ጽባሕ ነቲ ጽሑፋት እናመርመሩ ነቲ ቃል ብኩሉ ፈቃዶም ተቀበሉ ሕጂ ምተቀዲመ ተቀስክዎ ነቲ ትንቢትዮም ዝመራምርዎ ዘብታይ ነቢያት ቃል ከምቲ ነቢያት ተዛረብዎ ድዩ ወይስ ኣይኮነን ኢሎም እዮም ነቲ ጽሑፋት መርሚሮም ከም ዝኾነ ምስተረጋገጹ ነቲ ጳውሎስን ሲላስን ዝብርዎ ዝነበሩ መልእኽቲ ተቀቢሎም ተማሕዋት ግና ንጳውሎስን ሲላስን ቡቡ ብሌቲና ቤርያ ሰደድዎም ኣብ ኣምስ ወጽኻ ናብ ቤት ጸሎት ኣይሁድ ኣተውልና ዛንታይ ኣብ ጎራ ሐዋርያ ዘሎ ማለት እዩ قال حجي انا مودات غزنا نخيزلنا حجي اتي بزعبا ودو زمسكرو مسكر يزل زلو اتي مسكر املاح يمو مسكر سب انقبل انت خوي الناس مسكر املاح كابو يبلص حجي مصحف قدس يمسكر يلنا حواريات يمسكرو يلنا ማርያም ኩሉም ከም ደበና ዝኾነ ምስክራት አለው ይልና ግን ሕጂ ብዛዕባ ብፍላይ እንታይ ይጠቀሰሎ ብዛዕባ አቦ ብዛዕባ ወዱ ዝመስክሮ ምስክር እቲ ብኡ ሰመርኩ ፍቱ ወደይ እዚ ነው ስምዑ ዝበለ ብዛዕባው ይዛረባሉ ሕጂ ንሰብ እንድሕርና ኣመን ኮይና ሰባት መስኪሮም ብልና እንተና ኣመን ኮይና ከመይ ደኣሞ ብዛዕባ ፈጣሪ ሁሉ ዝኾነ ኣምላኽ ንዕሱ ብዛዕባ ወዱ ዝመስክሮ ምስክር ዘይና ኣምኖ ወዲ ኣምላኽ ዝኣምን እቲ ምስክር ኣውሽጡ ኣለዎ እቲ ንኣምላኽ ዘይኣምን ነቲ በኣምላኽ ነቲ ኣምላኽ ብዛዕባ ወዱ ዝመስክሮ ምስክር ስለ ዘይኣመኖ ነው ሓሳው ገይርዎ ኣሎ ኣምላኽ ናይ ዘላለም ህይወት ከም ዝሃበና እቲ ምስክር እዚ እሞ እዛ ህይወት እዚኣ ኣብ ወዱ ኣላ እንደገና ናይ ዘላለም ህይወት ኣብ ክርስቶስ ያለ ለዚ ናይ ዘላለም ህይወት ንትረክብ ክርስቶስ ሰከ ኣምን ኣለዎ ማለት ነው እቲ ወዲ ዘለዎ ህይወት አላቶ ወዲ አምላኽ ዘይብሉ ህይወት ይብሉ ናሃትኩም ብስም ወዲ አምላኽ ተኣምኑ ዘለኹም ናይ ዘላለም ህይወት ከም ዘላትኩም እንት ክትፈልጡ ኢለ ዝጽሕፈልኩም ዘለኹ ሕጂ መጽዓይማትን እዚ ወዲ ዘለዎ ክርስቶስ ዘለዎ ህይወት ኣለዎ ወዲ አምላኽ ዘይብሉ ህይወት ይብሉ እንታቀዲመ ተቀስኩዎ ማለት ከም ትጓሳ ከም ዘይብላ በግዕ ህይወት ይብልካ ናይ ዘላለም ህይወት ይብልካ كنيو موت ولا حنت مودع تخاي ስለዚህ
ازيت ملأخت نصري ማለት ስለዚህ ናይ ዘለዓለም ህይወት ኣብ ክርስቶስ እያ ዘላ ካልእ እንታይ ይብል ኣሞዳታ ህይወትን ሞትን በረኸትን መርገምን ኣብ ቅድሚኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸውዒ ኣሎ እጂ እግዚአብሔር ብላሉ ኣብ ቅድሚኻ ኣቐሚጠልካ ኣለኹ ህይወት መርገም ሞት ሓዘን ኩሉ ነገር ምስክርካ ኣለኒ ማለት ኣብኡ ከለ ብዕውሩ ዘይኮኑ እመን ዝብለካ ዘለኹ ኣቕሪበልካ ኣሎ ህይወትን ሞትን በረኸትን መርገምን ኣብ ቅድሚኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸውዒ ኣሎ በኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ ይብል ክርስቶስ ሕረ ናይ ዘለዓለም ህይወት ምእንቲ ክትረክብ ሕረ ክርስቶስ ሕረ ስለዚ እዚኣታ መልእኽቲ ሎሚ ደለያ ዘለኹ ነፍሲ ወከፍ ሰብ ነዛ መልእኽቲ ኣሰምዓ ትስእኖ ነገር የብልካ ትስእንዮ ነገር የብልክን ንክርስቶስ ብምእማን ኳዳ ናይ ዘለዓለም ህይወት ትረክብ ኣብዛ ምድር እዚኣ ኣብዛ ሓዘን ዝመልኣ ኣብዛ ሞት ዝበዝሓ ዓለም ኣብዛ ናይ ጭንቀት ዓለም ድማ ዝጓስየካ ዘጸናንዓካ ዘባራትዓካ መድሓኒት ትረክብ ማለት እዩ ናይ ዘለዓለም ህይወት ትረክብ ስለዚ ንኽትባረኽ ናይ ዘለዓለም ህይወት ንኽትረክብ ከምቲ እግዚአብሔር ዝብሎ ዘሎ እንታይ እዩ እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ ይብል እዩ እዚኣ ያዳልያ ዘለኹ ነቶም ንክርስቶስ ዝኣመናዮ ዮሃና ይብለኩም ነቶም ክሳብ ሕጂ ርግፀኛታት ዘይኮንኩም ብዛዕባ ክርስቶስ እንታይ ዓይነት ብኸመይ ከም ትወስኑ ዘይፈለጥኩም ግን እንታይ ይብለኩም ተባብዓኩም ነታ ቀዲመ ጠቀስኩ ምስክርነታት ንዑ ኣጽንዑ ተወገሱ ድለዩ ተስፋ ድማ ኣምላኽ እንታይ እዩ ንክርስቶስ ንሱስ ናይ ብሓቂ መድሓኒ ዓለም ድዩ ኢልካ ናይ ብሓቂ ተራ ተወጊስካ ብቕኑዕ ልቢ ኢየሱስ እንታይ ኢሉ ክትፈልጣ ኢኻ ኣምላኽ ኣይሓድገካን ከምኡ ዝኣመሰለ ተወግሶ ከምኡ ዝኣመሰለ ሃቐና ዘለዎ ሰብ ኣምላኽ ኣይሓድጎን ክትደልዩ ኢኹም ክትረኽቡን ኢኹም ዝብል ኣሎ ተስፋ ብኩሉ ልብኹም ተደልዩኹም ክትረኽቡን ኢኹም ስለዚ ተስፋ ገብር ነዚ ነገር እዚ ኣብ ልብኹም ክትሕዝዎ እሞ ንክርስቶስ ብምእማን ናይ ዘለዓለም ህይወት ክትረኽቡ ኩሉ ኣምላኽ ዘዳልወልኩም በረኸት ክትቅበሉ እምነየልኩም ደሓን ኩኑ ንሕጂ እምበኣር